ሰላም ብሩኻት ደቅና ናብ ትምህርቲ ሒዞም ክኸዱ ዝኽእሉ ቁርሲ ወይ ጣዕሞት ዝኾኖም ብሓንሳብ ኮይና ክነዳሉ ኢና። መጀመርታ ድንሽ ዝበሰለ ብከምዚ መልክዕ ነዳልዎ። ቁሩብ ናይ ኣውልዒ ዘይቲ፣ ቁሩብ ጨው፣ እዚ 2 ማንካ ከዓኒ ሕሩጭ ገይረ ኣለኹ ማለት እዩ። ሕሩጭ ዝኾነ ክጥቀማ ትኽእላ ኢኹን። ከምዚኣ ጌርና ልውሳ ኣቢልና ልምልም ስጋ ብትብል ክንገድፋ ኢና። ኣብ ባዴላ ድማ ቁሩብ ዘይቲ ዝተጣሓነ ስጋ ቁሩብ ጨው ጌርና ብሓንሳብ ክንቀላልዎ ኢና ማለት እዩ። ኣብዚ ሕጂ ኮሚደረ ሽጉርቲ ይሕምልትኻ ዝኾነ ማለት እዩ ክትውስኻሉ ትኽእላ ኢኹን ደቂ ዝፈትዎ እንተደኣ ኮይኖም ማለት እዩ። እዚ ቀመም ከዓኒ ፓፕሪካ ቁሩብ ጌረላ ኣለኹ። ከምዚኣ ጌርና ቅልውልው ነብላ ማለት እዩ። ነዚኣ ስጋ ብድሕሪኡ ከምዚኣ ፅቡቅ ጌራ ምስ ተቐለወት ነዚ እዛ ባዴላ ስጋ ብትረስነለይ ብከምዚ እንዳገበርና ኣብ ኢድና ማለት እዩ ከምዚ ጌርና እንዳዳለና እንዳሰጠጥና ከዓኒ ኣብ እቲ ስጋ ዝቐለናዮ ከምዚ ጌርና ኣብ ውሽጢ የእቲና ክንሰርሖ ኢና ማለት እዩ። ከም ቅጫ ክንስንክቶ ኢና ከምዚ እንዳገበርና ከም ሳምቡሳ ዓይነት ማለት እዩ። ኣብ ውሽጢ እቲና ከምዚኣ ጌርና ክንስንክተሎም ኢና ማለት እዩ። ነገረ መንገደይ ተን ሳብስክራይብ ዘይገበርክናለይ ዘለኽን ሳብስክራይብ ግበራለይ ንዕቤት እዛ ቻነለይ ሓጋዝ ስለ ዝኾነ ማለት እዩ። ከምዚኣ ጌርና ብሩኻት ኣብ ባዴላ ቁሩብ ዘይቲ ጌርና ርስን ምስ በለትልና እንዳጋላበጥና ፅቡቅ ጌርና ክነብስላ ኢና ማለት እዩ። ከም ቅጫ ዓይነት ብድሕሪኡ ምስ ዝፈትዎ ዓይነት ፍሩታታት ተወሳኺ ዝኾኖም ማለት እዩ ጌርና ንደቅና ንትምህርቲ ክነዳልወሎም ንኽእል ኢና ማለት እዩ። ተቐዳሚቲ እዚኣ እያ። ካልአይቲ ከዓ ኣላትኒ ከምዚኣ ጌረ ኣብ 2 መቂለ ዝፈትዎ ዓይነት ፍሩታ ምስኡ ጌረ ኣዳልየሉ ማለት እዩ ንወደይ። ተኻልአይቲ ድማ ሓንቲ እንቋቑሖ 2 ማንካ ጣውላ ድማኒ እዚ ቺዝ ጌረ ኣለኹ ማለት እዩ። ኣብዚ ምስኡ ከዓ ቁሩብ ጨው ክንገብረላ ኢና ሽዑ ብሓንሳብ ከምዚ ጌርና ክንሓዋውሶ ኢና ማለት እዩ። ከምዚኣ ጌርና ሓዋዊስና ኣብ ባዴላ ከምዚኣ ፅቡቅ ምስ ሓወስናዮ ማለት እዩ። ባዴላ ቁሩብ ባተር ጌርና ኣርሲና ከምዚኣ ጌርና ክንሰጣ ኢና። ብድሕሪኡ እዚ ፀፊሕ ባኒ ናይ ዓረብ ማለት እዩ ከምዚኣ ክንገብራ ኢና። ፅቡቅ ምስ በሰለት እንቋቑሖና ክንግልብጣ ኢና ከምዚኣ ጥውይጥውይ ኣቢልና ክንግልብጣ ኢና ማለት እዩ። ሕጂ ምስ ገልበጥናዮ ኣብዚ ዝደለናዮ ደቅና ዝፈትዎ ክንገብረሉ ንኽእል ኢና። ብላዕሊ ተደሊና ሳላጣ ኮሚደረ እዚ ክያር ሞርተዴላ ዝኾነ ማለት እዩ ብላዕሊ ክንገብረሎም ኢና። ሕጂ ወደይ ሞርተዴላ እየ ዝደሊ ስለ ዝበለኒ ሞርተዴላ ጥራይ ክገብረሉ እየ ኣብዚኣ ማለት እዩ። ከምዚኣ ጌርና ዕፅፍ ዕፅፍ ክነብላ ኢና ማለት እዩ። ዓፂፍና ሽዑኡ ከምዚኣ ጌርና እንዳጋላበጥና ከዓኒ እዚ ክንጠብሳ ኢና ፅቡቅ ጌርና ማለት እዩ። ከምዚ ኣብስል ክንብላ ኢና ቁሩብ ፅቕፅቕጥ እንዳበልና ከምዚኣ ጌርና ኣብስል ኣቢልና ከዓኒ ኣብ 2 መቂልና ከምኡ ድማኒ ተወሳኺ ፍሩታ ድዩ ደቅና ድፈትዎ ካልእ ነገራት ተወሳኺ ግብር ኣቢልና ከዓኒ ንትምህርቲ ነዳልወሎም ማለት እዩ። ኣብ ቀፃሊ ብካልእ ቪድዮ ስጋብ ንራኸብ ድማ ሰሰናይ ንዓኹም ሳብስክራይብ ምግባር ኣይትሕመቑ ኤን ላይክ ግበሩ ለይዛ ቪድዮ እንተደኣ ፈቲኹማ ሰሰናይ ንዓኹም ቻው።